ዝርዝራ ዜና ربع عمتاوي وعلى مقصار مدهانيت مكتال مدهانيت لوطن زبلص وصيت بزبل تيما ابادراش حكوسي كايدالو هابتن فرزغن زدالو صبصاب غر مسقل غرز غير كوربويو ربعي عمتاوي وعلى مقصار مدهانيت مكتال مدهانيت لوطن زبلص وصيت بزبل تيما اب ادراش هاغراو كونفدريشن سرحتنيታት ኤርትራ ይካየዳሉ ابزي لومي 29 مسكرم استخفته وعلا ام منستر طعنا دايركتور چنفر هاغراو مقصار مدهانيتن مغبن اتو اياسو بهتاب زسمعو قال علامات وعلا اب غداي وحسنت مدهانيتن تفوستن زتكور زعبتات مزملكتم اكلات نايزته مدرخ بمفطار اب مكتالن مقصار مدهانيت ادمع وصيت مزغاب مخانو غليصو اب مكتال مدهانيت زتكور مصنعتن مرمرن مكياد محيال بوليس مكتال مدهانيت موهاد مسمدبات حزباو طعنا موداب وشطاون زباون سلطناتن كالئن ادمع سرح كم استعمل تقساتو اياسو اتوكرن دغفن منغستي ابركتو مشارختن موياويان حكمنان كمون نطف متحلاف حبريتا غوناو صعبين مدهانيت نغاسغاس اتعمام كاب زقلاطفو رواحيتات مخانو مابريو ابزي نخلتم حالتات زغصل وعلا هلو كنتات مكتتال مدهانيت زرغح مقصار مدهانيت اب سرعتها طعنا هاغرنا ባህሪ መጠንን አስጋተር ቆሒታትን ጎናው ሳዕቤናት መድሃኒት ታብተው ፈወስ ሕማምቲ ባገርና አመድሃኒት ዝካየድ ተኸታታል ገምጋምን ውጽኢቱን ከምውን ምክትታል መድሃኒት ኣብ ዝተፈለለየ ትካላት ሃገርና ዘብርሁ መግለጽታት ብሞያውያን ጥዕና ይቀርቡላው በዘይ ካዜ በተጠቀምትን ሞያውያንን ጥዕና ዝወሃብ ንውጽኢት መድሃኒት ዝምልከት ቅልጡፍ ሓበሬታ ኣብ ምክትታል አድማዕነት መድሃኒት ልዑል አብርክቶ ከም ዘሎ ክትቀስን ከሎ ኣብዚ መዳይዚ እናበረኸ ዝመጽእ ዘሎ ንቕሓት ኤርትራ በመከተታል መድሃኒት ኣብ አፍሪካ መስቀዳመት ክትስራዕ አኺልዋ ከም ዘሎ ተሓቢሮ ኤርትራ ኣብ ወርሒ ሚያዝያ 2016 ካብ 17 ሃገራት ዝመጹ ሙያውያን ዝተሳተፉዎን በደረጃ ዓለም ልዑል ተፈላጥነት ዘለዎም ክኢላታት ስልጠና ዝሃብሉን ኣብ ምክትታል ጎናው ሳዕቤናት መድሃኒት ዘተኮረ ዞባው ስልጠና ምእንጋዳ ዝዝከርዩ أرنو زبايلا برعس تخيد فتن مرود زر بلتوغن مربح كابتن زبوغ زيت ترقيبو نزم منيسر حرشا الناس دقفس سلاسل مدب زملكت وكل إرينا أبزوب عن سوا يوسف إدريس لأخذ زبزاوالو أرسي ماسمروم كتورو بيا ابنو زبايلا برعد زنتف محبر حرسوت محابش هاب كوناز تبهلم مرود زر بلتوغن مربح كابتن زكايدو فتنتات زبوغ زيت كم ترهبو أب زكايدو قمقاما وآخيبا قليتو بعشران حمشن مسكرم أبو أجرو إندستري إلى برعداب استخايدن حلفت جنفر منستر حرشاو زوبا عن سبان أبالات محبرن زي تساتفو آخيبا لعلواي تمارا مرا هاجرا وتكال حرشاو مرمر أتو نقص أبرها زاقيت أفتن الزر إيكونا زي تعمل سرحات زي تبابع مخانة غيسو كتسالف سلطناتات مهاب مرو الزرقي تقرب على عتن تقرب أحياين مغرب من نفع فتات معك أب حمد الماين كاب كند علاماتات زي تكال مخانو أفليتوم هاجراوي تكال حرشاوي مرمر كاب كده تشح جميرو مسحروست بموهاد أبصباتات عن سوا دوبون قاش باركان مرز زرقي بولتوغ مشلا سرناي سقام عفونن ترتاتن بوحد عاقن يبازحني زرقحن مهلاو زحبراتو لقسه زاقيت لعلي شدوشة ميتين سمانين كنتال كم متزرقحة أرديوم علاماتي ابتشعتن اتبحمش هكتار استهايدن اي فتن نتفتات مهرتا حروست بمسسان وحسمت مقبين من رقات مخانو ابتشفر منستر حرشا زوبا عن سواكي الى المعات بغلي من سيوناس ابراهام حبيرهم مرزر مبزح مرزر انتي تعلامة ناي قدامنا سلزخونة كل اتي حرشاوي اكستنشن ويكانتي مرمر حرشا قدامنا تيبو يسرحلو له مالتي كابتو قوبتاتون حدا غيرناينا انتا يخزنا يزي قند علامة زغوبو زتري والله كله قالات غوبيو ابزي كبيت عنوت نايت حمد ساي اغاطي منا نيريو نزخا مستم حرستنا توهادنا بخفيل ازحلنايو ثلاثة أبلات زترنف محبر حروست محبش بدرجة نوزوب إلى برعيد بكلتشن 10 زقوم كوينو أما الربح كابتن درهن لمعت فرتاتن ينتف الرداد أنا ببينو ديام حرستوت تطراترنا فرقنا نتبلتو قدماي دحشنا إلنا نو دزرانا لونا حجة كمان فرقنا خا عدلنا نرئيلنا دزرانا لونا إنو تعويتنا متلنا نتي ناس زي خلهم مرؤوس الزرعنا تعوينا لنا يزبلاني قاموس كوني يبلنا كورعنا مورال غيرنا زرعون هبومنا اتزرعون تقبلنا زرعنا كنا تراترنا خا زرعنا سل كنا حجي سل زيرنا تطراترنا نيرنا
ሕጂ ግን ብሓቂ ዘርኢ ፅሩይ ዘርኢ ፅቡቕ ተሓጒስና ኢና ኣብ ዞባ ደቡብ ቀይሕ ባሕሪ ዘሎ ባህሊ ዕቃብ ኣግራብ ኣብ ቀጻልነት ሃብቲ ገረብን ምስሳኑን ዓብ ተራ ይፃወት ከም ዘሎ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ሳምሶም ሃብቲ ሓቢሮም ኣቶ ሳምሶም ነሪና ኣብ ዝሃቦ ሓበሬታ እቲ ዞባ ምስ ዝረኽቦ ትሑት ዓቐን ዝናብን ኩነታት ክሊማን ኣዛሚትካ ክርአ እንከሎ ድሓን ዝኾነ ቁፅሪ ኣግራብ ከም ዝውንን ጠቒሱ መሰረት ካብ ጥንቲ ዝሰረፀ ባህሊ ዝርከቡ ኣግራብ ክዕቀብ ከም ዝኸኣለ ገሊጹ ኣብ ዝሓለፉ 5 ዓመታት ቁፅሪ ኣግራብ ብዓይነትን ብዝሕንክብ ንምባል ኣብ ምድላው ፈልስታት ምስራት ሓምላይ ክለባት ስልጠና ኮማዊ ምግራብን ኮማዊ ሕዛእትን ዝተገብረ ፃዕሪ ኣስታት 80,000 ኣግራብ ከም ተተኽለ ኣብሪሆም እንስሳ ዘገዳም ብሓፈሻ ኢራብን ሰገንን ድማ ብፍላይ ኣብ ሰፊሕ ከባቢታት ቁጥሮም ይውሰኽ ከም ዘሎ ዝሓበረ ኣቶ ሳምሶን ንተራ ህዝቢ ኣብ ዝመዳይ እዚ ሞጊሱ ኣብ ንዞባ መውንስራ ሽግር ስተማይ ነበርቲ ምግራሕ ንምቅላል ክዋደድ ፀንሐ ብፀሓይ ውፅዓት ዝሰርሕ ፕሮጀክት ተዛዚሞም እቲ ኣብ ማእከል ዝተዋደደ ፕሮጀክት ክልተ መከፋፈልን ንቁጣታትን ናይ 130 ፊስቶ ባስካን የጠቃልል ኣቀዲሞም ነዊሕ ተጓዒዞም ፅሬቱ ዘይተሓለወ ማይ ሰትዩ ከም ዝነበሩ ድማ ኣደዳ ዝተፈላለዩ ሕማማት ክገብሮም ምፅንሑ ዝተቐስቶም ወሃብ ትርኢቶ ብሰንኪ ስእነት ማይ ዘጋጥሞም ዝነበረ ማሕበራዊ ሽግር ከም ዘብቅዐ ገሊፆም ኣማሓዳር ንዞባ መንሱራ ኣቶ ሸኸዲን ሳልሕ ኣብቲ ንዞባ ዘሎ ሽግር ስተማይ ንምቅላል በብእዋኑ ፃዕርታት ክካየድ ምፅንሑ ፕሮጀክት ማይ ምግራሕ ድማ ምርኣያ ናይቲ ስራሕ ከም ዝኾነ ብምጥቃስ ነበርትን ዝተዋደደሎም ፕሮጀክት ማይ ብውሕሉል ኣገባብ ክጥቀሙሉን ቀጻልነቱን ሙሓስ ክከናኸንዎን ተሓሳሲቦም ምግራሕ ሓንቲ ካብ 6 ዓድታት ምምሕዳር ከባቢ ትንሻኣይ ኮይና ኣስታት 300 ስድራ ቤታት ይነብራ ኣብ ንዞባ ዓዱ ኻላ ምስ ምጅማር ዓመት ትምህርቲ 2017-2018 ውህደት ወለዲ መምህራንን ተማሃሮን ብምባል በቕዓት ትምህርቲ ንምሕያል ዝሕግዝ ርክብ ተኻይዱ ኣብቲ ኣማሓደርቲ ከባብን ካልኦት ዝምልከቶም ኣካላትን ዝተሳተፉ ርክብ ሓላፍ ቤት ጽሕፈት ሚኒስትሪ ትምህርቲ ኣብቲ ንዞባ ኣቶ ተስፋይ ስብሃቱ ዘስምዑ ቃል ምክትታልን ምትብባዕን ተማሃሮን መምህራን ጥራይ ዝግደፍ ዕማም ስለ ዘይኮነ ወለድን ኣማሓደርቲ ከባቢታትን ብውህደት ክሰርሕሉ ኣዘኻኺሮም ኣብ ኩለን ኣብያተ ትምህርቲ ንዞባ መስርሕ ምዝገባን ምዕዳል ናውቲ ትምህርትን ኣብ እዋኑ ስለ ዝተጻፈፈ ስሩዕ ትምህርቲ ብ25 መስከረም ከም ዝጀመረ ዝሓበረ ኣቶ ተስፋይ መምህራን ንዝበለፀ ውፅኢት ተማሃሮ ፃዕርታቶም ካሒሉ ፀዊዑ ኣማሓዳር ንዞባ ዓዱ ኻላ ኣቶ ተክለ ብርሃን ምሕረታ ብግድኡ ኣብቲ ከባቢ ዘሎ ዝምስገን ተሳታፍነት ኣብ ማእዲ ትምህርቲ ብዓይነት ንምድርዑ ኮሚቴ ወለድን ኣማሓደርቲ ከባብን ምስ ኣብያተ ትምህርቲ ምትሕባር ክሰርሑ ተላብዮም ብዘይካዚ ኣብ ንዞባ ማይ ዓይኒ ንጥፈታት መስርሕ መሃር ምስትምሃርን ዝምልከት ተመሳሳሊ ዘተ ከም ተኻይደ ወኪል ኤሪና ካብቲ ቦታ ሓቢራ ዝኸበርኩም ተዓዘብቲን ሮም 29 መስከረም ዝተዳለወ ዕለታዊ ዜና ስፖርት እንሆም ሰለስተ ኤርትራውያን ተቀዳድምቲ ዳይሜንሽን ዳታ ትማል ሓሙስ ኣብ ኢጣልያ ኣብ ናይ ሓደ መዓልቲ ውድድር ኮፓ ሰባስቲያን ተሳቲፎም ኣብዚ ውድድር እዚ ንዳይሜንሽን ዳታ ዝወከሉ ኤርትራውያን ተቀዳድምቲ ዳንኤል ተክለሃይማኖት መክሰብ ደበሳይ መትከል እዮብዮም ብሰንኪ መጉዳእቲ ንኣዋርሕ ካብ ፀወታ ወፃኢ ኮይኑ ዝፀንሐ ዳንኤል ተክለሃይማኖት ንፈለማ እዋን ኣብዚ ውድድር ዝክሳተፍ እንከሎ መትከል እዮብ ድማ ማልያ ዓባይ ዳይሜንሽን ዳታ ለቢሱ ፋልማይ ውድድሩ ኣካይዶም ኣብዚ 195.5 ኪሎ ሜትር ዝሸፈነ ውድድር መክሰብ ደበሳይ ሃዲማ ምዝዋዓለት ጉጅለ ሓያል ውድድር እኳ እንተንፀባረቐ ተቀዳድምቲ ዳርጋ ኩሎም ብናይ ውሕዳት ካሊታት ፍልልዮም ኣብ ፍጻሜ በፂሖም ነዚ ውድድር እዚ ኢጣልያዊ ኣንድረ ፓስኳልን ናይ ክለብ ዋንቲ ክዕወተሉ እንከሎ ዳንኤል ተክለሃይማኖት መበል 31 መትከል እዮብ መበል 38 መክሰብ ደበሳይ ድማ መበል 74 ተርታሒዞም ውድድሮም ፈጺሞም ዝኸበርኩም ተዓዘብቲ ዝቕፅል ዜና ውፃኢ ደጊምና ንምክትታልኩም ብኽብሪ ንዕድም ዕጡቃት አልሸባብ ብ29 መስከረም ኣብ ከተማ ባሬረ ደቡባዊ ምዕራብ ሶማል ብዘካየዶ መጥቃዕቲ 17 ኣባላት ሓይልታት ፀጥታ መንግስቲ ሶማል ከም ተቐትሉ ተሓቢሩ እቲ ኣብ ልዕሊ ማዓስከር ሓይልታት ፀጥታ ሶማል ዝተኻየደ መጥቃዕቲ ነፍሲ ቅትለታዊ ምንባሩ ዝሓበሩ ናይ ዓይኒ መሰኻኽር አልሸባብ ነቲ ማዓስከር ከም ተቆፃፅሩ ሓቢሮም عفنيات عتق وجلم من قد مر بحبريتها بذهبوا مجلسي تأستات 5 كيلومتر كاب كتما مقدشة رح يغزر كم معسكر أب تحت قطران كم زاتوب بملكات بركت زبالة أطوارن وتدروان تشكركرتن كم زمارة خفليتهم بهالوجن بعشرين شمونتا مسكرم أب كتما مقدشة ماكينة ستة دب بومب مفنجر بستخايد رأس قتلتها متكعت بومب شوعات السبات كم تقتلوا تغاليهم
بتي حزب بصعقي اب زنقسقسلو خباب استخايد متقعت قصرون بلكع زي تفلطه خم زغسلون قصر قدايات كزايد زلو تقلوتات لعل مخانون سمزي صومال غليصوم حيلا يرقبتي مسليبيا بزرخب معرابا ودبات أزوار نتوكتن زي حقا وقحوتن سكيمن كسولكوا قبل العلسفتن عسرت مكاين متقعت نفرت بمكياد كم زعنوان بعسران شمونتن مسكرة مفليتو حيلو قبننياتات أو سناسن دوبات هاقرو بمئكاب سفلالي عينة أزوار ناب قبت غسلوخو دحر مفتانو نتمتقعت كم زو سديو حيلا يرقبتي أبزوتو مقلت حبيرون أقدما قبطي مسدوباتا أبزو واسن مريت ليبيا بزركب كواويتات أبل عليز نبرا معسكرات شبراوين حيلتات دبداب نفرتي مكيادا يذكر قبطي نتوم أبزوبا سيناي زنكساقسون جنفر داعش مخانوم زقلتون شبراوين نمدمساس وتدرا وفري تكايد كمزلا يفلت بزي كازي قبطي كاب ليبيا سوليخون بمتاو متقعت خكايدو خمصنحو أبل عليز قلتاتهم شبراوين حيلتاتون متقعتات كم تكايد يفلت ኣብ ቻይና ኣብዛ ዓመት ዝጽበቕ እቶት ሕርሻ ከም ተረኽበ ጸብጻባት ሚኒስትሪ ሕርሻ ሃገር ኣመልኪቶም መሰረቶም ጸብጻባት ኣብ 2017 እቶት ኣኻል ናብ 6 ቢልዮን ኩንታል ከም ዝበለ እዚ ድማ ኣብ ውሽጢ ዝሓለፈ 4 ዓመታት ኣብ ቻይና ካብ ተሓፍሰ እቶት ዝዓበየ ምዃኑ ተፈሊጡ ኣሎ ኣብ ምህርቲ እኽሊ ጥራይ ዘይኮነ ኣብ ፍርያት ጸባ ስጋ ምግፋፍ ዓሳን ካልእ ሕርሻዊ ንጥፈታትን እውን ጽቡቕ ገስጋስ ከም ተመዝገበ ሚኒስትሪ ሕርሻ ቻይና ሓቢሩ እዚ ተረኽበ ውፅኢት ኣብ ምርጋጽ ማሕበራዊ ቁጠባዊ ውሕስነት ህዝቢ ልዑል ተራ ክጻወት ከም ዝኽእል ተገሊጹ ንመስርሕ ምውፃእ ብሪጣንያ ካብ ኤውሮጳ ሕብረት ዝምልከት ብ28 መስከረም ኣብ ብራሰልስ ተኻይደ ራብዓይ ዙርያ ርክብ ብዘይ ፍረ ከም ተበተነ ማዕከናት ዜና ዓለም ኣቃሊሐን ተዛተይቲ ብሪጣንያን ኤውሮጳዊ ሕብረትን ኣብ ዝርክብ ኣብ ሓድሕዶም ምትእማን ከጥርዩ ከም ዘይከኣል እዩ ዝግለጽ ዘሎ ክልቲኦም ወገናት ኣብ መዳያት ንግዲ ውሕስነትን መሰልን ዜጋታት ከምኡውን ጸጥታዊ ዝምድናን ካልእን ከም ዘይተረዳድኡ ተፈሊጡ ብሪጣንያን ኤውሮጳ ሕብረትን ኣቐዲሞም ኣብ ዘካየድዎ 3 ዙርያታት ዝርርብ ኣብ ስምዕ ክበጽሑ ከም ዘይከኣሉ ጸብጻባት የመልክቱ ብሪጣንያ ቅድሚ ካብ ኤውሮጳ ሕብረት ምውፃእ ንግዳውን ካልእ ስምምዓትን ከኽትም ጠለብ ከተቐርብ እንከላ እቲ ሕብረት ግን ከም ዘይተቐበሎ ተፈሊጡ እታ ሃገር ኣብ መጋቢት 2019 ካብቲ ሕብረት ተቐሊላ ክትወፅእ መደብ ከም ዘለዋ ዝፍለጥ እዩ ቻይናን ኣሜሪካን ብ28-29 መስከረም ኣብ ከተማ ዋሽንግተን ዲሲ ብዘካየደው ርክብ ኣብ ምዕባል ማሕበራዊ ቁጠባዊ ዝምድና ዘትየን በዚ መሰረት ክልቲአን ሃገራት ኣብ ምድንፋዕ ጽላታት ትምህርቲ ቴክኖሎጂ ጥዕና ኣከባብን ካልእን ብሓባር ክሰርሓ ምዃነን ተፈሊጡ ኣሜሪካን ቻይናን ኣብ ዝመዳይ ብሓባር ንምስራሕ ዘኽእል ዓመታዊ ርክብ ከም ዘካይዳን ጽቡቕ ውፅኢት ይርከቦ ከም ዘሎን ጸብጻባት የመልክቱ ኣብዚ ጸሓፊ ጉዳያት ወፃኢ ኣሜሪካ ሬክስ ቲለርሰንን ምክትል ቀዳማይ ሚኒስትር ቻይና ሊዮ ያንዶንግን ዝተረኽብሉ ርክብ ኣብ ምውሓስ ዓለማዊ ጥዕና ብሓባር ንምስራሕ ኣብ ምርዳእ ከም ተበጽሐ ኣፍሊጠን ب29 መስከረም ኣብ ኣፍጋናዊት ከተማ ካቡል ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 10 ሰለማውያን ሰባት ተቐቲሎም በቲ ኣብ ከባቢ መስጊድ ተኸተልቲ ሸዓ ዝተኻየደ መጥቃዕቲ ልዕሊ 20 ሰባት ከም ዝቆሰሉን ዋታዊ ክሳራ ከም ዝሰዓበን ሰበስልጣን ኣፍጋኒስታን ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ ዝገለጹቶም ሰመዚ ዕጡቕ ጉጅለ ዳዕሽ ወይ እውን ጣሊባን ክኾን ከም ዝኽእል ኣሚቶም ኣለዉ ክልቲኦም ዕጡቓት በብወገኖም ኣብ ኣፍጋኒስታን ብዘካየዱ ተደጋጋሚ መጥቃዕትታት ሰብኣውን ጸጥታውን ክሳራታት ከም ዝወርድ ጸብጻባት የረድኡ ب27 መስከረም ኣብ ሃገራዊ መዕርፎ ነፈርቲ ከተማ ካቡል ብዝተኻየደ መጥቃዕትታት ሮኬት ብውሕዱ 13 በርጌስ ከም ተቐትሉን ካልኦት ሓያሎ ከም ዝቆሰሉን ሰበስልጣን ኣፍጋኒስታን ምግላጾም ይፍለጥ እቲ መጥቃዕቲ ሰዓታት ድሕሪ ምእታው ሚኒስተር ምክልኻል ኣሜሪካ ጂም ማቲስን ኣዛዝ ሰራዊት ኪዳን ሰሜን ኣትላንቲክ ኔቶ የንስ ስቶልተንበርግን ኣብታ ከተማ ከም ተኻይደ ተቓሊሑ ጣሊባንን ዳዕሽን ሙሉእ ሓላፍነት ናይቲ መጥቃዕቲ ወሲዶም ኣለዉ
ፕሬዝዳንት ሩሲያ ቭላድሚር ፑቲን ኣብ ቱርኪ ናይ ክልተ መዓልታት ወግዓዊ ምጻሕን ፍጻም ከተማ አንካራ ብምእታው ምስ ፕሬዝዳንት ረሲፕ ጣይብ ኤርዶጋን ተራኺቡ ከም ዘተ ተቃሊሑ ክልቲኦም መራሕቲ ኣብ ርክቦም ሩሲያን ቱርኪ ጸረ ሚሳይል ዝርከቦ ሓያሎ ዘመናዊ ኣጽዋር ክትሸጠላ ኣብ ስምዕ ከም ትበጽሕ ተሓቢሮም ፕሬዝዳንት ፑቲንን ፕሬዝዳንት ኤርዶጋንን ብተወሳኺ ብዛዕባ ተሻሽዕ ዓመቱ ቁፂሩ ዘሎ ግጭት ሶርያን ምዕባሌታቱን ረፈረንደም ዞባ ኩርዲስታን ናይ ኢራቅን ካልእ ንኽልቲኦም በቐጥታ ዝጸሉ ዞባውን ኣህጉራውን ጉዳያት ከም ዘተዩ ተሓቢሮም ድሕሪ ትርክብ ኣብ ዝገበርዎ ሓበራዊ ጋዜጣዊ መግለጺ ኣብ ሶርያ ክምስረት ኣብ ስምዕ ዝተበጽሐ ካብ ግጭት ሓራ ዝኾነ ዞባታት ንሰላም ዘቀላጥፍን አንጻር ሽበራውያን ሓይልታት ንዝካየድ ዘሎ ኩናት ዘደንፍዕን ምዃኑ ኣነጺሮም እዚ ፕሬዝዳንት ፑቲን ዝካየድ ዘሎ ወግዓዊ ምብጻሕ ነቲ በዓሉታት ጸሊም ምጽንሑ ዝግለጽ ቁጠባዊ ንግዳውን ዲፕሎማስያውን ዝምድናታት ሩስያን ቱርክን ናብ ንቡር ንምምላስ ደፋእ ሓይሊ ምዃኑ ዝግለጽ ዘሎ ሩስያ ድሕሪ ቱርኪ ነፋሪት ኩናታ ወቂዓ ሙዳቓ ኣብ ልዕሊኣ ጽንዓቶ ጽንሐት እገዳታት በብሓደ ከተልዕሎ መጽናሓ ይፍለጥ ተኾነ ግን ቱርኪ ካብታ ምስ ሃገራት ምዕራብ ተተፋኒና ትርከብ ሩስያ ኣጽዋር ክትሸምት ከምኡውን ምስኣ ዘለዋ ንግዳውን ቁጠባውን ዝምድናታት ክትደልድል ትወስዶ ዘላ ስጉምቲ ምስቲ ኣባሉ ዝኾነት ኪዳን ሰሜን ኣትላንቲክ ኔቶ ብሓፈሻ ምስ ጀርመን ድማ ብፍላይ ንዝነበራ ምትፍናን ክዕርጎ ከም ዝኾነዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ ዘለዉ ኣሜሪካ ብምስምስ ነፃ ናይ ወታደራዊ ምክትታል በረራታት ተካይዶ ካብ ዘላ ንዝምድንአን ዘሻሕክር ወቀሳታትን ክስታትን ክትቁጠብ ሩስያ ብ28 መስከረም ኣጠንቂቓ ሩስያ ነዚ መጠንቀቕታ እዚ ተውፅእ ዘላ ነቲ ኣብ መንጎ ክልቲአን ሃገራት ዘሎ ብክፉት ሰማያት ዝፍለጥ ኣብ መንጎ ወታደራዊ ኣቃውማ ክልቲአን ሃገራት ምትእማን ንምህላው ዝተበፅሐ ስምዕ ሩስያ ትጥሕሶ ከም ዘላ ድሕሪ ምውቃሳ እዩ እቲ ስምዕ ኣብ ልዕሊ ስግር ባሕሪ ዝተደኮነ ወታደራዊ ማዓስከራት ሓንቲ ሃገር ኣብ ልዕሊ ናይታ ካልአይቲ ሃገር ናይ ምክትታል ወታደራዊ በረራታት ከተካየድ ዝፍቅድ እዩ ሩስያ ኣብ ዞባ ባልቲክ ኣብ ልዕሊ ዝርከብ ጽኑዕ ወታደራዊ ማዓስከር ካሊንግራድ ናይ ምክትታል በረራታት ካብ ምክያድ ከም ዝኸልከለታ ኣሜሪካ ትኸስስ ሚኒስትሪ ጉዳያት ወጻኢ ሩስያ ብዘውፅኦ መግለጺ ትስምዕ ኣብ ቦትኡ ከም ዘሎ ብምንጻር ኣሜሪካን ሩስያ ንምጽላም ተካይዶ ፕሮፓጋንዳ ከተቋርጾ ኣተሓሳሲቡ ኣሜሪካ ዲፕሎማስያዊ ማእከል ሩስያ ድሕሪ ምዕጻዋ ሩስያ ተመሳሳሊ መልሰ ግብሪ ከም ዝወሰደት ይፍለጥ በዚ ድማ ክልቲአን ሃገራት ኣብ ዝተፈላለዩ ኣህጉራውን ዞባውን ጉዳያት ከም ዘይተቃድዋ ይሕበር ካብ ቀንዲ ምልክታትን ግርማን ከተማ ፓሪስ ዝኾነ ግንቢ ኣይፈል ማለት ኣይፈል ታወር ብ28 መስከረም ጽምብል ምእንጋድ 300 ሚልዮን በጻሕቲ ኣካይዱ እቲ ግንቢ ክንዲ ዝኣኽሉ በጻሕቲ ዘእንገደ ኣብ ዝሓለፈ ልዕሊ 128 ዓመት እዩ ክኸውን ኣብቲ ናይ 28 መጋቢት ጽምብል ኣብ ዝተፈላለየ ደርብታቲ 324 ሜትሮ ዝቕመቱ ግንቢ ሙዚቃዊ ምርኢትን ካልእ ዝተፈላለየ ብመብራህትን ሙዚቃን ዝተሰነ መደብን ከም ተኻይደ ተገሊጹ እቲ ኣብ ዓለም ካብ ዝርከቡ ሰሓብቲ ህንጻታት ብብዝሒ በጻሕቲ ብቐዳማይ ደረጃ ዝጥቀስ ግንቢ ኣይፍል ዓመታዊ 17 ሚልዮን በጻሕቲ ከም ዘእንግድ እዩ ዝግለጽ ኣብ 1889 ንህዝቢ ክፉት ዝኾነ ግንቢ ኣይፍል ኣብ 1959 ጽምብል ምእንጋድ 35 ሚልዮን በጻሕቲ ኣብ ዒሉ ምንባሩ ይዝከር